ሰላም ሰላም፣ ከመይ ውዕልኩም? ተስፋ ይገብር ኩለኹም ሰላም ክትህልዉ። ናይ ሎማዓንቲ ንእሽተይ ፕሮግራም ወይ መደብ ሒዘ መፂአ ዘለኹ፣ ብዙሕ ግዜ ሓደ ካብቲ መዓልታዊ ወይ ድማ ብዙሕ ግዜ ንጥንቀቖ፣ ንጋገዮ ወይ ድማ ጌጋታት እኳ ዘይኮነስ ፅቡቕ መሲልና ንሰርሖም ስራሓት ግን ኣብ መወዳእታ ደሃሲና ነገራት እንተሃልዮም ኮይኖም ኣብ መንጎ ገንዘብ ምዕቃብን ኣብ መንጎ ነቲ ዝዓቀብናዮ ናብ ረብሓና ክነውዕሎ ምኽኣልን ወይ ድማ ኣብ መንጎ ኢንቨስትመንት ቨርሰስ ሴቪንግ ዘሎ ማለት እንታይ እዩ? ሴቭ ምግባር ስለምንታይ ዝሕግዘና? ኤንድ ኢንቨስትመንት ምግባር እንታይ ዝሕግዘና? ሕጂ ብዙሕ ሰብ ኢንቨስትመንት ይገብር እዩ፣ ንፉዕ እዩ፣ ሓቂ ሓይሽ፣ ሴቭ ይገብር እዩ፣ ይቕሬታ። ነገር ግን ነቲ ሴቭ ዝገበሮ ናብ መዓላ ንኸየውዕሎ ግን ብዙሕ ዝድርኹ ነገራት ኣለዉ ማለት እዩ። ከዓ ገለ ምናልባት ካብ ዘይምፍላጥ ክኸውን ይኽእል። ስማዕ ኣለኹ ዶ ድምፂ ፅቡቕ? ድሕሪ ስማዕ ኣለኹ ብሓደ ሓደ ፀሓፉለይ ፕሊስ። ድሕሪ ድምፂ ፅቡቕ ይስማዕ ኣለኹ እሞ ሓደ ሓደ ፀሓፉለይ እሞ ክቕፅል እየ ማለት እዩ። ሶ ምኽንያቱ ብዙሕ ግዜ ንጋገዮም ጌጋታት ኣለውና ማለት እዩ። ፅቡቕ ስማዕ ኣለኹ? Thank you ኩላኹም። Thank you so much. Thank you ኣብ ዩቱብ፣ ኣብ ፌስቡክ፣ ኣብ ቲክቶክ፣ ኣብ ኩሉ ማሕበራዊ ሚድያ ትከታተሉ ዘለኹም ብጣዕሚ ብጣዕሚ የመስግን። እንድሕር ሓንቲ ደቂቕ ወሲድኩም ናብ ብዙሓት ሰባት ሸር ኢልኩማ ወይ ድማ እንድሕር ላይክ ኢልኩም ወይ ታፕታፕ እንድሕር ጌርኩም፣ ብርግፅ ብዙሓት ሰባት ክጥቀሙ ይኽእሉ እዮም ወይ ድማ ምሳና ሓቢሮም ሓሳቦም ከካፍሉና ይኽእሉ እዮም ማለት እዩ። So ሎማዓንቲ ቀንዲ ዝመፃኹሉ ኣርእስቲ እንታይ እዩ? ብዙሕ ሰብ ሴቭ ንገብር ኢና ወይ ድማ ክንዓቢ ከለና ሓደ ዝተምሃርናዮ ነገር እንተሃልዩ ኮይኑ ገንዘብ ክንዕቅብ ከም ዘለና ንመሃር ኢና ማለት እዩ። ነገር ግን ኮይኑ ግን ከመይ ጌርና ንዕቅቦ ዳ ኢና ንመሃር እምበር ከመይ ጌርና ነቲ ዝዓቀብናዮ ክነዕብዮ ንኽእል ዝብል ግን ብዙሕ ኣይንመሃር ኢና ማለት እዩ። እዚ ከዓ ናተይ ወይ ናትኩም ስንፍና ኣይኮነን። እዚ እቲ ዘዕበየና ማሕበረሰብ ስለ ዝኾነ፣ ብዘይ ቀልዓለም ብዙሕ ነገር ክንገብሮ ንኽእል ነገራት ኣሎ ኢለ ይኣምን እየ ማለት እዩ። እቲ ምንታይሲ ናተይን ናትኩምን ጌጋ ኣይኮነን። እዚ ኣቐዲሙ ዝነበረ ወይ ድማ ኣቐዲምና ክንገብሮ ዝግባኣና ዝነበረ ወይ ድማ ኣብ ስድራ ቤትና ይኹን መተዓቢትና ይኹን ወይ ኣብ ቤት ትምህርቲ ይኹን ዘይንመሃሮ ነገር ስለ ዝኾነ እዩ። እዚ እቲ ሓደ ዘሕዝን ዝገብሮ። ዝበዝሐ ሰብ ሴቭ ክገብር ይኽእል እዩ ወይ ድማ ሰሪሑ 10 ዶላር ንወርሒ ድዩ፣ 50 ዶላር ድዩ፣ 100 ዶላር ድዩ፣ 200 ዶላር ድዩ፣ 1000 ዶላር ድዩ ወይ ዋትኤቨር ኣማውንት ሴቭ ይገብር እዩ ወይ ድማ ይሕዝ እዩ ማለት እዩ። ሶ ዋላ እኳ ከመይ ገይሩ ሴቭ ይገብር ብዙሕ ፀገማት እንተሃለዎ ግን ብዙሕ ግዜ ሓደ ሴቭ ምግባር ልምድታት ኣሎ ማለት እዩ። መብዛሕትኡ ሲ ሴቭ ምናልባት ምግባር ይኣብዮ ክኸውን ይኽእል እዩ፣ which ንብዙሓት ሰባት ዘጋጥሞም ካብ ዝሪኦ ማለት እዩ። ነገር ግን ሴቭ ክገብር ከም ዘለዎ ግን ዘይፈልጥ ሰብ ኣሎ ኢለ ይኣምን እየ። ምሽ ዶ? ሓቀይ ንሰማማዕ ኢና መሰለኒ እዚኣ። ሴቭ ክገብር የብለይን ወይ ድማ ክገብር ኣለካ ኢሉ ሲ ዘይኣምን ሰብ ኣሎ ኢለ ይኣምን እየ። I think everyone ወይ ድማ ዝኾነ ይኹን ሰብ ሴቭ ክገብር ከም ዘለዎ ይኣምን እየ ማለት እዩ። ዘሎ ዘረባ ግን ስለምንታይ ሴቭ ይገብር ወይ ነቲ ሴቭ ዝገበሮ ከ ብኸመይ ገይሩ እዩ ናብ መዓላ የውዕሎ ግን እዚ ሓደ ካብቲ ዝፅግሞ ነገራት እንተሃልዩ ማለት እዩ። ኦኬ። So, okay, why ኢና ሴቭ ንገብር ወይ ስለምንታይ እቲ ዕላማ ሴቭ ንገብር ተልኩምኒ፣ መብዛሕትኡ ግዜ ገንዘብ ንዕቅበሉ ምኽንያት እንታይ እዩ? ሜይቢ ሲምፕል ነገር ክመስል ክኸውን ይኽእል እዩ፣ ግን ብዙሓት ሰባት ሓደ ካብቲ ስትራግል ዝገብርሉ ነገራት እዩ። ብዙሕ ግዜ እንድሕር ስለምንታይ ሴቭ ትገብር፣ ስለምንታይ ኢንቨስት ትገብር፣ ስለምንታይ እንድሕር ዘይፈሊጥካ ብጣዕሚ ሓደገኛ እዩ ዝገብረካ ማለት እዩ። ኦኬ፣ ሶ በቲ ዝወሓደ ክትጅምር ትኽእል ኢኻ። ዋላ ብ100፣ ብ200፣ ብ1000 ድዩ፣ ብ2000 ድዩ፣ ከከም ናትካ ኢንካምካ ማለት እዩ። እቲ እንታይ እዩ ዝብላኒ፣ ኩሉ ግዜ 10% ናይ ኢንካምካ ሴቭ ክትገብር ክትክእል ኣለካ። እንድሕር 5000 ዶላር ትእቱ ኮይንካ 500 ዶላር ሚኒማም ማለት እዩ። 20% ወይ 30%፣ 40% እንድሕር ጌርካ ኢኻ the best ማለት፣ ዝበለፀ ማለት እዩ። ነገር ግን what is እቲ ዕላማ ኸ? ስለምንታይ ኢና ኸ ሴቭ ንገብር እንተልኩምኒ፣ እቲ ዕላማ ናይ ሴቪንግ is very simple ማለት እዩ። ንኢመርጀንሲ ፋንድ ክኾንና ወይ ድማ ንህፁፅ እዋን ነገራት ክኾንና፣ ምናልባት ሃንደበት ካብ ስራሕ ደው ምስ ኣብ ንብለሉ ግዜ ድዩ፣ ሜይቢ ቆልዓ ምስ ዘይጥዕየና ድዩ፣ ሜይቢ ንባዕልና እውን፣ ንዓርስና እውን ጥዕና ምስ ንስእን፣ እዚ ሴቭ ዝገበርናዮ ገንዘብ እንታይ ክገብረና ይኽእል እዩ? ክሕግዘና ይኽእል እዩ ማለት እዩ። ኣብ ሰዓት እዚ ማለት እዩ። ኣብ ምንታይ እዚ? ኣብቲ ሓፂር ተርም ወይ ድማ ሾርት ተርም ግዜ ከድልየና ይኽእል ማለት እዩ። ንቫኬሽን ድዩ፣ ንገዛ ክራይ መኽፈሊ ድዩ፣ ንማኪና መግዝኢ ድዩ፣ ኮታ ንብዙሕ ነገራት ሴቭ ዝገበርካዮ ገንዘብ ኣብ ሕማቅካ ይኾነካ እዩ ማለት እዩ። ሓቀይ? I think ብዚኣ ንሰማማዕ ኢና ማለት እዩ። ከምኡ እውን ሴቭ ኤንድ ሊኩዊዲቲ ማለት እዩ፣ ወይ ድማ ብቐሊል ከተውፅኦ ትኽእል ኢኻ፣ and then ኣብ ኢድካ እዩ ዘሎ ማለት እዩ። እዚ ውሑስ እዩ። ሴቭ እንድሕር ጌርካ ገንዘብ ናብ ዝኸዶ ቦታ የብሉን ማለት እዩ። So ሴቭ ንገብረሉ ዕላማ እዚ እቲ ሓደ ካብቲ ቀንዲ ፅቡቅ ነገር ወይ ድማ ናቱ ኣገዳስነት ዘለዎ ማለት እዩ። So ንምንታይ ኢኻ ሴቭ ትገብር ገንዘብ ተልካ፣ እቲ ዕላማ very simple እዩ። እሱ ከዓ ንኢመርጀንሲ፣ ህፁፅ እዋን ኣብ ዘጋጥመካ ነገራት ወይ ድማ ሃንደበት ነገራት ካብ ቁፅፅርካ ወፃኢ ምስ ዝኾኑ ሓደ፣ ከምኡ እውን ንሓፂር ግዜ ወይ ድማ ንሾርት ተርም ምስ ዘድልየካ፣ ንናይ ገዛ መኽፈሊ ድዩ፣ ናይ ገዛ መግዝኢ ድዩ፣ ናይ ማኪና መግዝኢ ድዩ፣ ቫኬሽን ክትወፅእ ድዩ፣ ኮታ ዝተፈላለዩ ነገራት ክትገብረሉ ኣብ ትሓስብ ሴቭ ዝገበርካዮ ገንዘብ ባክኣፕ ይኾነካ ማለት እዩ። Which is ንሕማቕ ግዜ ሲ የለኹልክን ኣይትበላ ይበሃል ምሽ? And then ገንዘብ ሒዝካ ፀኒሕካ ከዓ ኣትሊስት ባክኣፕ ይኾነካ ማለት እዩ። Okay, this is ሓደ ካብቲ ፐርፐስ ወይ ድማ ዕላማ ሴቭ መግበሪና ማለት እዩ። What about investment? ሕጂ ብዙሕ ሰብ ሴቭ ዶ ይሓይሽ ኢንቨስትመንት ትብል። Well, እቲ ክልቲኦም ኣገደስቲ እዮም። ጥራይ ተረዲእኻ ንዓኻ የናይ ምሳኻ ይኸይድ ክትፈልጥ ትኽእል ኣለካ። ኣብ ኢንቨስትመንት ክኸውን ከሎ ከዓ እንታይ እንተልኩም ንሎንግ ተርም እዩ። ሴቭ ምግባር ንሾርት ተርም ኢልና ኣለና፣ ንሓፂር ግዜ ኢልና ኣለና። ኢንቨስት ምግባር ግን ብኣንፃር እዩ። ንምንታይ እንተልኩም ንሎንግ ተርም እዩ ዝኸውን ዘሎ ማለት ወይ ድማ ንነዊሕ ግዜ ዝኸውን ማለት እዩ። Which is 5, 10, 20, 30 years, whatever, ሪታየርመንት ትወፅእ ከለኻ ድዩ፣ ገዛ ክትገዝእ ኣብ ትሓስበሉ ግዜ ድዩ፣ ንደቅኻ ናይ ትምህርቲ ድዩ፣ እዚኦም ዝኾኑ ገንዘብ ወይ ድማ እቲ ኢንቨስትመንት ንገብሮ ነዚኦም ዝኣመረ ወይ ድማ ዝጠመተ ወይ ድማ ዕላማ ዝገበረ እዩ ማለት እዩ። Which ሎንግ ተርም እዩ ማለት ፐርፐስ ናቱ። ስለምንታይ ኢኻ ኢንቨስትመንት ትገብር ትልካኒ፣ which ፐርፐስ ናቱ ንሎንግ ተርም ኮይኑ ንናይ ጦሮታ ክኸውን ይኽእል። Which ስለዚ ንኣብነት ወዲ 30 ዓመት ኣለኻ፣ you know what፣ ማእከለ ድሕሪ 20 ዓመት ሰሪሐ ሰሪሐ ጦሮታ ክወፅእ ይደሊ ትብል ትኽእል ኢኻ። Well, ን20 ዓመት ኣግረሲቭሊ ዝኾነ ወይ ድማ ብብዙሕ ሰብ ብብዙሕ ነገራት ሴቭ ክትገብር ትግደድ ማለት እዩ። Right? And then second, build wealth ማለት እዩ። ሃብቲ ፀጋ ትፈጥር እንድሕር ደሊኻ፣ ብዘይ ቃል ዓለም ሴቭ ጌርካ ገንዘብ ኣይኮነን ፀጋ ዝፍጠር ማለት እዩ። ምክንያቱ ብፍላይ ኣብ ሰዓት እዚ ሕጂ እቶም ኢንቨስትመንት ዘይትፈልጡ ሰባት ክትመሃሩ ኣገዳሲ እዩ። Because ቁጠባ ብፍላይ ኣብ ሰዓት እዚ መዚ ናይ ዶናልድ ትራምፕ ዘለዎ ሪፓብሊካን, they are very good when it come to ቁጠባ ማለት እዩ። ንኣብነት ናይ ኣሜሪካ ናይ S&P 500 ናይ 500 ካምፓኒ ናይ ኣሜሪካ ወይ ድማ ብዓብዩ፣ I think ክንደይ እዩ ኣብ ዝሓለፈ ገለ ግዜያት ጥራይስ ንኣሜሪካ ትሪሊዮናት ዶላርስ ኣምፂኡ ማለት መንግስቲ ዶናልድ ትራምፕ ማለት እዩ። እዚ ከዓ እንታይ ዘርእየካ ማለት እዩ? ኣብ ቁጠባ ፅቡቅ ይኸይድ ከም ዘሎ እዩ ዝሕብረካ ማለት እዩ። Yes, of course ናይ ካናዳ is a little bit slow ኮይኑ ኣሎ፣ but compare ናይ ኣሜሪካ ግን it's very good ማለት ኣብ ሰዓት እዚ ፅቡቅ ይኸይድ ኣሎ ማለት እዩ። ስለዚ ንሎንግ ተርም ሃብቲ ምዕባይ ድዩ፣ ከምኡ እውን ብዓብዩ ኢንፍሌሽን። መን ኣሎ ብዛዕባ ኢንፍሌሽን ዝነግረና ሓደ ሰብ? ኢንፍሌሽን ማለት ዝቕባበ ማለት እዩ፣ right? ቅድሚ 5፣ 10 ዓመት ዝነበረ ገዛ ክራይ ወይ ድማ ማኪና ክትገዝእ ድዩ፣ ገዛ ክትካረ ድዩ፣ ኣብቲ ዘለኹም ዓዲ ከመይ ነይሩ? ሕሱር ነይሩ ዶ ትብሉ ወይስ the same ነይሩ ትብሉ? Probably ሕሱር እዩ ነይሩ። ምክንያቱ ንምንታይ እንተልኩምኒ ቅድሚ 5 ዓመት፣ ቅድሚ 10 ዓመት ነገራት ሕሱራት ዝነበሩሉ ምክንያት it's not because ሓድሽ ነገር ስለ ዝተፈጠረ ኣይኮነ ሕጂ ከቢሮም። ኢንፍሌሽን ዝበሃል ኣሎ። ኩሉ ግዜ መንግስታት ነቲ ናይ ቁጠባ ናይቲ ሃገር በብ2%፣ በብ3%፣ በብ4% ዓመታዊ ዋጋ ኣህለክቲ ነገራት እንዳወሰኸ ከም ዝኸይድ ይገብሮ። ንምንታይ እንተልኩምኒ፣ well፣ እንድሕር ማዕረ ኮይኑ ደኣ እሞ ሰብ ክሰርሕ ምስራሕ ኣይክግደድን እዩ። So ዕላማ ናይ መንግስቲ እንታይ እዩ? ማሕበረሰባት ህዝቢ ክሰርሑ ክኽእሉ ኣለዎም። ኣህዛብ ክጎዩ፣ ህዝቢ ክጎዩ ክኽእል ኣለዎ ማለት እዩ። እንድሕር ጎዩ ህዝቢ፣ እቲ ቁጠባ ናይቲ ሃገርካ ብኡ መዳይ ከዓ እንታይ ይኸውን? እንዳዓበየ ክኸይድ ይኽእል ማለት እዩ። እንድሕር ህዝቢ ደቂሱ ዝውዕል ኣሎ ኮይኑ ግን፣ well, you know what፣ ማእከለ ገዛ ክራይ ብ200 ዶላር እየ ዝካረ እንተልካ፣ then ክሰርሕ ትጎይን ኢኻ። እንድሕር ዘይጎየኻ ከዓ ቁጠባ የለን ማለት። ቁጠባ ከመይ ይሰርሕ እንተልኩም ሰርክል እዩ ዝገብር። ንኣብነት ከድካ ሎማዓንቲ ሻሂ ትገዝእ፣ ኣብ ቲም ሆርተን ድዩ፣ ኣብ ማክዶናልድ ድዩ፣ ኣብ ስታርባክስ ከድካ ገንዘብ ትኸፍሎም። ማክዶናልድ ንመን ይኸፍልዎ ገንዘብ? ነቲ ሰራሕተኛ ይኸፍልዎ። እቲ ሰራሕተኛ ካበይ ከይዱ የጥፍኦ ገንዘቡ? ወይ ማክዶናልድ ካበይ ከይዶም ንብረት የምፅኡ? ንሓረስቶት ይኸፍልዎም። እቶም ሓረስቶት ከ ናበይ ይኸዱ? ድሕሪኡ ንሰራሕተኛ ይኸፍልዎ፣ ንብረት ይገዝእሉ። እቲ ንብረት ኮታስ ተዘዋዊራ ተዘዋዊራ ናብ ማክዶናልድ ትመፅእ፣ ተዘዋዊራ ተዘዋዊራ ናብ ማክዶናልድ ትመፅእ። ኤቭሪ ቁጠባ ናይ እዚ ዓለም ሰርክል እዩ ዝኸይድ ማለት እዩ። ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ ሰርክል እናገበረ እዩ ዝኸይድ። ቢካዝ ገንዘብ it's an energy ስለ ዝኾነ ማለት እዩ። ዲስትሮይ ኣይኮነን፣ እንታይ ደኣ እንዳተመሓላለፈ እዩ ዝኸይድ ማለት እዩ። So እሱ ስለ ዝኾነ ሎንግ ተርም ድሕር ኢንፍሌሽን ቢት ክትገብሮ ደሊኻ፣ of course you have to invest ማለት እዩ። ሕጂ ብ50 ዶላር ትኹን፣ 100 ዶላር ትኹን፣ 10,000 ዶላር ትኹን፣ ሚልዮን ዶላር ትኹን ብዘየገድስ፣ እቲ ዘለካ ገንዘብ እንድሕር ተዋፊሩ ብኡ መዳይ ከዓ ክዓብየሉ ዘይክእለሉ ምኽንያት የብሉን ማለት እዩ። So እዚ እቲ ፐርፐስ ናቱ ማለት እዩ። So ፐርፐስ ናቱ እንታይ እዩ? ሓደ ሰብ ሴቭ ዝገብር ፐርፐስ እንታይ እዩ? ንሓፂር ግዜ ክኸውን ይኽእል እዩ፣ ንዝተወሰነ ግዜ ንናይ ኢመርጀንሲ ፋንድ ክኸውን ይኽእል እዩ። ከምኡ ከዓ ውሑስን፣ you know what፣ ማእከለ ንዓመታ ክምርዐወለን እየ፣ ድሕሪ 6 ወርሒ ክምርዖ እየ እንድሕር ትብል ኣለኻ ኮንካ፣ ገንዘብካ ሴፍ ክትገብሮ እዩ ጥራይ ዝሕሸካ። You don't need to invest። ገለ ሰባት ኣለዉ ግን ብዘይፍላጥ ድሕሪ 6 ወርሒ ዘድልዮም ገንዘቦም ኣብ ዘይተደለየ ኢንቨስትመንት ይገብርዎ፣ ኣብ ክሪፕቶ፣ ኣብ ቢትኮይን፣ ኣብ ስቶክስ፣ ኣብ ገለ በለ። That is not an advice። So እዚ ኩሉ ዝነግረኩም of course ንኤዱኬሽናል ፐርፐስ ወይ ድማ ንትምህርቲ ፐርፐስ ምዃኑ ክትርድእዎ ይፈቱ ማለት እዩ። ምክንያቱ ንምንታይ እንተልኩምኒ ንሓፂር ግዜ ኢንቨስትመንት ክኾነልካ ኣይክእልን። 6 ወርሒ ንዓመት ኢልካ ዘረባ ነገር የልቦን ማለት እዩ። So ስለዚ ኣንለስ ንሎንግ ተርም እንተዘይኮይኑ ማለት እዩ። So ዕላማ ፐርፐስ ናይ ኢንቨስትመንትን ናይ ሴቭን ተረዲእና ክንከውን ተስፋ ይገብር ማለት እዩ። Okay, make sense? So what is the risk? Well, ሴቭ ምግባር ሪስክ ኣለዎ ድዩ? የብሉን። እንታይ ሪስክ ኣለዎ? ሓንቲ ሪስክ ጥራይ ዘላታ ንሳ እንታይ? ሴቭ ምግባርካ እቲ ሪስክ ዘምፃልካ ነገራት እንታይ እዩ ምስ ትብሉኒ፣ it is just inflation ወይ ድማ ዝቕባበ ኢልና ንፅውዖ ማለት እዩ። ዝቕባበ ኣሎ for sure። ምክንያቱ እንድሕር ኣዋፊርካዮ ገንዘብካ ዝቕባበ፣ እንተዘየዋፊርካዮ ገንዘብካ ዝቕባበ ዓመታዊ እንዳጎደለ እንዳወሰጎደለ ከይዲ። ዝቕባበ መቸም ምናልባት ነቶም ዘይርዳእኩም ሰባት ወይ ድማ ብኹር እዝንኹም እንድሕር ኮይኑ ዝቕባበ ማለት ንኣብነት 10,000 ዶላር እንድሕር ኣብ ባንክ ኣለካ ኢለ ሎማዓንቲ ድሕሪ 10 ዓመት 10,000 ዶላር ኣብ ባንኪ ኣላትካ ስቲል፣ ራይት? እታ ገንዘብ እታ ቁፅሪ ኣይትጎድልን እያ። ነገር ግን ኣብ ዕዳጋ ከድካ ክትገዝኣላ ንብረት ኣብ ትሓስበሉ ግዜ ግን ናይ 10,000 ዶላር ኣይኮንካን ትገዝኣላ። ዋጋኣ ጎዲላ ወይ ድማ በቲ ትገዝኦ መጠን ፓርቸሲንግ ፓወር ንብሎ ማለት ወይ ድማ ገንዘብ እንታይ እዩ? ኢነርጂ ኢልና ነርና። ኢነርጂ ካብ ኩሉ ግዜ ኣይሞትን እዩ፣ ዋግኡ ግን ይጎድል ማለት እዩ። ራይት? ኣነ ኣለኒ ገንዘብ ኣለኒ፣ ንስኻ ሰርቪስ ኣለካ ወይ ንብረት ኣለካ ወይ ኮሚደረ ኣለካ ወይ ሽጉርቲ ኣለካ፣ ኣነ ገንዘብ ሂበካ፣ ንስኻ ከዓ እቲ ንብረት ትበኒ። ራይት? ሕጂ ድሕሪ ኪሎ ኮሚደረ ድሕሪ ብ2 ቅርሺ ነይራ፣ ሕጂ ድሕሪ 10 20 ዓመት ግን ብ20 ቅርሺ እያ ትኸውን ማለት እዩ። ቢካዝ እናኸበረ እዩ ዝኸይድ ነገራት ማለት እዩ እምበር እናሓሰረ ይከይድ ማለት እዩ። So ሴቭ ምግባር ሪስክ ናቱ እንታይ እዩ? ሪስክ ናቱ ኩሉ ግዜ ኢንፍሌሽን ኣለዎ ማለት እዩ። ኦኬ፣ ኢንቨስትመንት ምግባር ከ እንታይ ሪስክ ናቱ? Well, it different። ንኣብነት ኢንቨስትመንት ክንብል ከለና ሪስክ ክንብል ከለና ኩሉ ሓደ ዓይነት ሪስክ ማለት ኣይኮነን። Of course the more ሪስክ ዝወሰድካ the more ዕቤት ኣሎ ማለት እዩ። The more ኣብዚ ዓለም መቸም ሪስክ ዘይብሉ ነገር የለን፣ ምሽ ሓቀይ ዶ? ሪስክ ዘይብሉ ነገር ኣሎ ድዩ? ሓዳር ምግባር ሪስክ ምዃን እዩ። ቆልዑት ምውላድ መቸም ሪስክ እዩ። ቆልዓ የዕቢኻ ፅባሕ ንግሆ ይኾነካ ይኮነካ you have no idea። ሰበይቲ ምግባር ወይ ድማ ሰብኣይ ምምፃእ it's so risk ማለት እዩ። ሰዓማዕ ጫውጫው ኣሎ፣ ገለመለ ኣሎ፣ ምፍታሕ ኣሎ፣ ምባኣስ ኣሎ። There's so many ሪስክ ኣሎ ማለት እዩ። ሪስክ የብሉ ማለት ኣይኮነን። ግን ሓዳር ዘይምግባር ከዓ ናቱ ነብሱ ካለ ሪስክ ኣለዎ። ቆልዓ ዘይምውላድ ነብሱ ካለ ሪስክ ኣለዎ ማለት እዩ። ማኪና ምዝዋር ሪስክ እዩ፣ ግን ማኪና ዘይምዝዋር ከዓ ሪስክ እዩ ማለት እዩ። ሴም ታይም ማለት እዩ። ምክንያቱ ብዙሕ ነገራት ሉዝ ክገብር ሰብ ትኽእል ማለት እዩ። So ኢንቨስትመንት ምግባር እውን ሪስክ እዩ፣ ራይት? ግን ከም ዝበልናዮ ገንዘብካ ዘይምውፋር ከዓ ሪስክነት ኣለዎ ማለት እዩ። ስለዚ ሃይ ሪስክ ኣሎ ሾርት ተርም እንድሕር ኮይኑ፣ ንኣብነት ለሰይ ማእከለ ገንዘበይ ድሕሪ ዓመት የድልያኒ እንድሕር ኢልካኒ፣ well, you have high risk። ድሕሪ 4 ዓመት 5 ዓመት ክወፀኒ ዝደሊ እንተልካ ግን you have low risk። ምክንያቱ ኣብ 4 ዓመት 5 ዓመት ማርኬት እንታይ ክኸውን ይኽእል እዩ? ክምለስ ክኸውን ይኽእል ማለት እዩ። ስለዚ the more ሓፂር ግዜ ዘለካ the more ሪስክ ኣለካ፣ the more ውሓድ ዘለካ ከዓ፣ ብዙሕ ነዊሕ ግዜ ዘለካ ከዓ ሪስክካ ውሑድ ይኸውን ማለት እዩ። So ኩሉ ግዜ ግን ፖተንሻሊ ኣብ ሎንግ ተርም እንድሕር ኮይኑ ግን ዝሓሸ ሪስክ ኣለካ ማለት እዩ፣ which is low risk። ኣብ ተመሳሳሊ ግዜ ከዓ ምናልባት ሓደ መዓልቲ ክንዛረበሎም ንኸውን ኢና ብዛዕባ ሪስክ ዘሎ ነገራት። ሪስክ ክንብል ከለና ንኣብነት ኣብ ክሪፕቶ ካረንሲ ወይ ድማ ኣብ ቢትኮይን ምውፋርን ኣብ ስቶክን ምውፋርን ሰማይን ምድርን ሪስክ እዩ ዘለዎ። ክሪፕቶ ሞር ሪስክ ኣለዎ ዛን ስቶክስ። ኣብ ስቶክ ኣብ ከተዋፍር ከዓ ኣብ ሴቪንግ እንድሕር ኣሚጥካ ሴቪንግ ሪስክ የብሉን፣ ግን ከዓ ዕቤት የብሉን ማለት እዩ። ስለዚ ኤቭሪ ኢንዳስትሪ ከዓ በበይኑ እዩ ማለት እዩ። ኩሉ ሓደ ዓይነት ኣይኮነን፣ ሌቨል ከይትገብርዎ። ኦኬ፣ ስለዚ ክሪፕቶ ወይ ድማ ኣብ ቢትኮይን ምውፋርን ኣብ ስቶክ ምውፋርን it's very very different ማለት እዩ። So of course ኣብ ክሪፕቶ ምውፋርካ ሞር ዕቤት ክህልወካ ክኸውን ይኽእል እዩ። ኣብ ተመሳሳሊ ግዜ ከዓ ሞር ሪስክ ኣለካ። ኩሉ ግዜ ኣብ ህይወት the more ሪስክ ዝወሰድካ እንታይ እዩ? The more ዕቤት ክህልወካ ግድነታዊ እዩ ማለት እዩ። Okay, you got this? So ስለዚ እሱ ኣሎ ዝዓበየ ማለት እዩ። ሴቪንግ ኩሉ ግዜ እንታይ እዩ? ታይም ሆራይዘን ናቱ እንታይ ወይ ግዜ እንተልኩምኒ፣ well፣ ካብ 2 ዓመት ካብ 1 ዓመት ንታሕቲ እንድሕር ኮይኑ ኣብ ሴቪንግ ከነቕምጦ ከለና እቲ ዝበለፀ እዩ። ኤቭሪ ገንዘብ ዘለና ገንዘባት ኢነዋት ማእከለ ንዓመታ ክምርዓወለ፣ ኢነዋት ማእከለ ንዓመታ ገዛ ገዛለ እየ። ድሕሪ ዓመት መገሻ ክገሸሉ እየ። ድሕሪ ዓመት ናይ ትምህርቲ ናይ ቆልዓ ደቀይ ትምህርቲ ግራጁዌሽን ዝኾነሉ እዩ። ድሕሪ ዓመት ቢዝነስ ክኸፍተሉ እየ ትብሎ ገንዘብ ድሕር ኮይኑ put it ኣብ ኣበይ ተቐምጦ? ኣብ ሴቪንግ። You know what ማእከል፣ I don't need this ገንዘብ፣ ንደቀይ ትምህርቶም እዩ እንድሕር ትብል ኮይንካ፣ ወይ ድማ you know what ኣብ ሰዓት እዚ ዝመፅእ ዘሎ 4-5 ዓመት ወይ ንጦርታ ከማይ ገንዘብ ክሰርሕ ከምፃለይ ዝደሊ፣ ከምቲ ኣነ ዝሰርሖ ክሰርሕ ዝደሊ ገንዘብ እንድሕር ትብል ኮይንካ ከዓ you can put it ኣብ ኢንቨስትመንት ማለት እዩ። Okay, so this is the ተሽሞቱ simple instruction ክንወስድ እንድሕር ኮይና፣ ንኣብነት 500 ዶላር ሓደ ሰብሲ every month 500 ዶላር እናቐመጠ ንምሳሌ ንኣብነት እንድሕር ክንወስድ ኮይና ሓደ ሰብ let's say ሳሙኤልን ሰላምን ንውሰድ። Okay, ንምሳሌ ሳሙኤል ብዛዕባ ሴቪንግ ጥራይ ተማሂሩ፣ ከምቲ ንሕና ዝኩላትና ዝተማሃርናያ ሴቭ እናገበረ 500 ዶላር ወርሓዊ ሴቭ እናገበረ፣ like 500 ዶላር ወርሓዊ፣ ወዲ 25 ዓመት እዩ። You know what ክሳብ ወዲ 50 ዓመት ጦረታ ክወፅእ ደልየ ኣለኹ። ን25 ዓመት ሴቭ ክገብር እየ። ከክንደይ? 500 ዶላር ወርሓዊ እንተኢሉ እንድሕር ሴቭ ገይርዎ ንዚአን እሞ ከዓ ኣብ ሴቪንግ ክንደይ ይዓቢ? መናልስ ከዝነገረኒ ሓንቲ ኣብ ባንኪ ዘሎ ገንዘብ ኣብ ሴቪንግ ክንደይ ፐርሰንት ይዓቢ ኣሎ? ኣብ ቸኪን ኣብ ሴቪንግ ዘለኩም ገንዘብ ክንደይ ፐርሰንት ይዓቢ ትብሉ? Maybe 1%. Let's just 1% ንኸይድ። Okay, 1% እንድሕር ከይድና 5 ዶላር ጀሚሩ ሳሚ 500 ዶላር ጀሚሩ ኣብ ሴቪንግ ዝብል ዘለኹ፣ I'm not saying ኣብ GIC። GIC it could be ኣብ ሴቪንግ፣ ኖርማል ኣብ ሴቪንግ፣ just saving anytime ከይድካ ተውፅኦ ትኽእል። ኣብ ሴቪንግ usually ኣብ ቸኪን ኣብ ሴቪንግ እንድሕር ኮይኑ is very low ማለት እዩ። So ንምሳሌ እንድሕር 5 ዶላር ጀሚሩ ሳሚ 500 ዶላር፣ ወዲ 25 ዓመት እዩ፣ ክሳብ 55 ዓመት፣ ክሳብ 50 ዓመት፣ ሶሪ፣ ን25 ዓመት 500 ዶላር ክቐምጥ እንተኢሉ፣ well, this is good. ሳሙኤል is good. 176,000 ዶላር ከባቢ ክሕዝ ይኽእል ማለት እዩ። ክሳብ 176,000 ሴቭ ክገብር ይኽእል እዩ። This is not bad, right? ሕማቕ ኣይኮነን። ምክንያቱ ሴቭ ምግባር ይሓይሽ ካብ ሴቭ ዘይምግባር። You guys agree? ሰማምዕላኩም ኣብዚኣ? ሓደ ሰብሲ ካብ ሴቭ ዘይምግባር፣ ካብ ዓለል ሃዋ፣ ካብ እንታይ ዝበሃል በብዝመፁ ካብ ዝኸይድሲ፣ you know what ሴቭ ክገብር እየ፣ 500 ዶላር ወርሓዊ ብጎኒ ከቐምጥ እየ። ፅባሕ ንግሆ ንዓይ ጥራይ ዘይኮነ ንደቀይ ደቂ ደቀይ ክኾናኒ ይኽእል እየን። ብዓብዩ ከዓ ኣነ ምስ ዓበኹ in case anything ምስ ዘድልየኒ ካቨር ክገብራለ ይኽእል እየን። Right? ክብል ይኽእል እዩ። So ስለዚ እዚኣ ኤግዛምፕል ንውሰዳ። ሳሙኤል ወይ ድማ ሳሚ በብ500 ዶላር፣ ብ5 ዶላር ጀሚሩ በብ500 ዶላር ን25 ዓመት፣ which is ካብ ወዲ 25 ዓመት ገለ፣ by the way ዝበዛሕኩም ሰባት ማእከል እንታይ ትብል ኣለኻ 25 ዓመት ትብለና ትህልዉ ትኽእሉ ኢኹም። Well, listen፣ እንድሕር ብሓቂ ክትዓቢ ደሊኻ፣ anyway ክኸይድ እቲ መዓልቲ እኮ ኣይተርፈካን እዩ። ድሕር ክትመውት ኮንካ ክትመውት ኢኻ። There is nothing can stop you። ደው ከብለካ ዝኽእል ፍጡር የለን ማለት እዩ። ግን ምንት ርእሱ ክኸይድ እቲ ግዜ፣ right? ክኸይድ እዩ። ብፍላይ ኣብዚ ቀዳማይ ዓለም ከዓ ቢዚ ስለ ዝኾነ ሰብ ኣይርድኦን እዩ። ክንደይ ጌርካ 10 ዓመት፣ ክንደይ ጌርካ 8 ዓመት፣ ክንደይ ጌርካ 5 ዓመት፣ ክንደይ ጌርካ 3 ዓመት ካይተረዳእካ ፊው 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 እናበለ እዩ ዝኸይድ። So ስለዚ ምናልባት 25 ዓመት፣ 30 ዓመት ነዊሕ ኮይኑ እንድሕር ዝስምዓኩም ኣሎ ኮይኑ forget about it፣ ረስዕዎ። ምክንያቱ you don't need to worry፣ ብዛዕባኡ ምጭናቕ ኣየድልየካን እዩ። Because እስኻ ክንካ ትቋፀሮ ግዜ እንድሕር ኣለኻ ፅቡቅ፣ የለኻን ከዓ well, it is what it is ማለት እዩ። At least you try your best፣ ፈቲንካ ማለት እዩ። ተዘይከይኑ ግን ገና ኣብኡ ከለኻ 25 ዓመት ገለመለ እንድሕር ትብል ኣለኻ ግን that's not good። Okay, so ስለዚ 25 ዓመት ነዊሕ ኮይኑ ዝስምዓኩም እንድሕር ኣሎ ኮይኑ፣ well, unfortunately there is nothing I can do ማለት እዩ። So ስለዚ 25 ዓመት፣ 25 ዓመት እንድሕር ርኢና ናይ ሳሚ 25 ዓመት እሞ ከዓ በብ500 ዶላር እንድሕር ሴቭ እናገበረ ከይዱ፣ which is ከባቢ 176,000 ዶላር ሴቭ ክገብር ይኽእል እዩ። A lot of money, right? በቲ ሓደ ወገን ከዓ ንኸይድ፣ ሰላም ንውሰዳ። Okay, ሰላም ከዓ ልክዕ ተመሳሳሊ ከም ናቱ፣ ግን ኣብ 10% ክዓብየላ ዝኽእል 500 ዶላር ወርሓዊ እንታይ ገይራ ኣላ? ወርሓዊ ኢንቨስት ገይራ ኣላ። 500 ዶላር ወርሓዊ ኢንቨስት ገይራ ኣላ። ሕጂ ርእይዎ፣ ሳሙኤል ሴቭ ገይሩ 176,000 ዶላር ረኺቡ ኣሎ። The same thing ሰላም ከዓ 500 ዶላር ወርሓዊ ሴቭ ገይራ፣ ጓል 25 ዓመት እያ። ጓል 50 ዓመት ምስ ኮነት ወይ ድማ ድሕሪ 25 ዓመት ክንደይ ክህልወልኩም ትግምቱ? Guess what? 723,000 ዶላር። Can you guys imagine? Can you imagine? Like 723,000 ዝተጎደሎ 176,000 ከባቢ 500ን ገለን ሽሕ ዶላር ማለት እዩ ፍልልይ። The same amount of money እኮ ሓደ ዓይነት ገንዘብ እኳ እዩ። ነገር ግን እቲኣ ሴቭ ብምግባር፣ ኢንቨስት ብምግባር፣ እቲ ሴቭ ብምግባር ዘሎ ፍልልይ ርእይዎ። ኦፍ ኮርስ ሴቭ እንድሕር ዘይገርካ እውን ዜሮ ኣሎ ማለት እዩ። ካብ ዜሮ ሴቭ ምግባር ይሓይሽ። ማለት ካብ ሴቭ ምግባርካ ኢንቨስትመንት ምግባር ማለት እዩ። That's why ኣብ ሎንግ ተርም ብዙሕ ዕብየት ከምፃልካ ይኽእል እዩ። ኣብ ሾርት ተርም ግን፣ ኣብ ሓፂር ተርም ግን ዋጋ ክትከፍል ኣለካ። ዋጋ እንታይ ክትኸፍል? ዓቕሊ ኢኻ ትገብር፣ ትዕግስቲ ኢኻ ትኸፍል፣ ወይ ድማ ዕላማ ዘለዎ ሰብ ክትከውን ኣለካ። ከምዚ ንጎ ንጎ ሎሚ ተሲኻ ገንዘበይ ደይባ ወሪዳ ኢልካ ትጭነቕ ጨናነቕ ዘይኮነሲ ንሎንግ ተርም ሓሲብካሲ you know what, let's my money grow፣ ገንዘበይ ከምቲ ኣነ ዝሰርሖ ዘለኹ 24 ሰዓት 7 መዓልቲ ብሰሙን ይስራሕ ኢልካ ክትገድፎ ዕድል ክትህቦ ክትክእል ኣለካ ማለት እዩ። እንድሕር ሂብካዮ ብርግፅ ዘይዓብየሉ ምኽንያት የለን። ብሓንሳብ ኣለና ዲና? Is it good so far? Are we good? ጽቡቕ ኣለና ብሓንሳብ? ጽቡቕ ኣለና? ጽቡቕ እንድሕር ኣሎ ጽቡቕ በልኒ፣ ጸሓፉለይ ፕሊስ። ሜይቢ ማይክሮፎን ድምፂ እንድሕር ከምቲ ዝደሊ ጽቡቕ ዘየሎ ኮይኑ just give me 3 days, 4 days actually። ድሕሪ 4 መዓልቲ I will have beautiful ዝኾነ ማይክ ሰትኣፕ ገይረ ኣለኹ። ኣብቲ ኒው ስቱዲዮ ገይርና ኣለና። I will show you my new studio, by the way. We have new studio, beautiful ዝኾነ new studio, new microphone, new camera, everything is new now. Okay, just give me couple days, you will see. So ስለዚ ሴቭ ምግባርን ኢንቨስትመንት ምግባርን ዘሎ ፍልልይ ርኢና ኣለና ማለት እዩ። So በቢ 500 ዶላር ኣቐሚጥካ ብ1% ክዓብየልካ ከሎ you could have ኣብ 25፣ ድሕሪ 25 ዓመት ወይ ድማ ንኣብነት ቆልዓ ወድኻ ሎማዓንቲ እንድሕር ትምህርቲ ኣሎ ኮይኑ ድሕሪ 25 ዓመት maybe 176,000 ዶላር ክህልዎ ይኽእል እዩ። Not bad, right? ሓደ ሰብ ግን ስማርት ኮይኑ ሎማዓንቲ ተማሂሩ ፍልጦ ሒዙ እንድሕር ኢንቨስትመንት ገይሩ ግን well ክንደይ ክህልዎ ይኽእል? ከባቢ 720 ገለን ሽሕ ዶላር። እዚ ብ10% ወይ ድማ ከምዚ ናይ S&P 500 ቁጠባ ናይ ኣሜሪካ ዝሓለፈ 100 ዓመት ተርኢናዮ፣ ብፍላይ እቶም S&P 500 ዝበሃሉ 500 ካምፓኒ ናይ ኣሜሪካ every year ዓመታዊ ከባቢ ብገምጋም 10% ይዓቢ ነይሩ። እዚ ክብል ከለኹ ግን every year 10% ይዓቢ ነይሩ ማለት ኣይኮነን። Sometimes 20%, sometimes 6%, sometimes 8%, sometimes 15% እናዓበየ ግን average it was growing about 10%, right? 9 to 11% in between ይዓቢ ነይሩ ማለት እዩ። So ስለዚ that's why you need to invest ንብሎ ዘለና ማለት እዩ። Okay, so ከባቢ ወልዚ ንዓንቶ እንታይ ኣለና፣ ሃብቲ ክትዕቢ እንድሕር ኮይንካሲ ከባቢ ኣርባዕተ ዕፅፊ ናቱ ክዕብየልካ ይኽእል እዩ። ካብ 176 ዝረብሖ ብኣርባዕተ እንድሕር ርኢናዮ ከባቢ 700 ገለን ሽሕ ዶላር ይኾን ኣሎ ማለት እዩ። Which is double ጥራይ ዘይኮነስ quadruple ማለት እዩ። ኣርባዕተ ዕፅፊ ሴቭ ብምግባርካ። ብኻልእ ኣዘራርባ ካብዚ ንካልግሪ፣ ኣነ ቫንኮቨር ኣለኹ፣ ካብ ቫንኮቨር ንካልግሪ ሲ ሓደ ሰብ ብማኪና ትራክ ክመፅእ ከሎን ብቴስላ ክመፅእ ከሎ ዘሎ ፍልልይ ገይረ ንርኣዮ ማለት እዩ። እንድሕር ዝደለኻዮ ብፋይናንሳዊ ፍሪደም ክትበፅሕ እንድሕር ደሊኻ፣ of course it's not only one way to invest። ኣብ ስቶክ ማርኬት ገለ መለ ገለ ጥራይ ኣይኮነን እቲ way። There is so many ways ከተዋፍረሉ ትኽእል። ኣብ ሪል ስቴት ዲኻ ተዋፍር፣ ኣብ ስቶክስ ዲኻ ተዋፍር፣ ኣብ ናትካ ቢዝነስ ዲኻ ተዋፍር። There is so many ways፣ ኣብ ብዙሕ መገድታት ከተዋፍር ትኽእል ኢኻ ማለት እዩ። Right? እቲ ስቶክ ማርኬት ንመርፀሉ ምኽንያት እንታይ እዩ? ብዙሕ ሃስል ወይ ድማ ብዙሕ ስራሓት ኣየድልዮን እዩ። ሓንሳብ ተማሂርካ ርኢኻ ብግቡእ እንድሕር ኣዋፊርካ ድሕሪኡ ባዕሉ እናዓበየልካ ክኸይድ ይኽእል እዩ ማለት እዩ። So that's እቲ ኣድቫንቴጅ ዘለዎ ማለት እዩ እምበር ግድን ኣብ ስቶክ ማርኬት ጥራይ ወፍሪ እዚኣ ጥራይ ዝበልፅ ዝበሃል ነገር የልቦን ማለት እዩ። ምናልባት ንቕሳነት እቲ ሓደ ክምችኣ ይኽእል፣ ምናልባት ንኢሳያስ ካልእ ክምችኦ ይኽእል፣ ምናልባት ንፍትሓዊት ካልእ ክምችኣ ይኽእል ማለት እዩ። Everyone is different፣ ነናቱ ሰብ ዲፍረንት ስለዝኾነ ግን no matter what ገንዘብካ ክዓብየሉ ዝኽእል መገዲ ክትፍትሽ ኣለካ። Otherwise ክሳብ ትመውት ክትሰርሕ ክትግደድ ኢኻ። Right? So ስለዚ ቴክ ኬር ክገብረና መታን ነብሲ ገዛእ ርእስና ገንዘብና መታን ንዓና ቴክ ኬር ክገብረና ወይ ድማ ግዜ መታን ክንገዝእ ፅባሕ ንግሆ ምስኦም ንፈትዎም ስድራ ቤትና ድዩ፣ ደቅና ድዩ፣ ቤት ትምህርቲ ድዩ፣ ቤት ፀሎት ድዩ፣ ካልእ ነገራት ድዩ፣ መታን ግዜና ኣብቲ ሚኒንግፉል ዝኾነ ነገራት ወይ ድማ ኣብቲ ዋጋ ንህበሉ ነገራት ወይ ድማ ኣብቲ ንሕናስ በቃ ነዚ ኢልና ተፈጢርና ንብሎ ነገራት ከነውዕሎ እንድሕር ኬንና፣ ኣብ መዓላ ከነውዕሎ እንድሕር ኬንና ግዜና ኣብ ክንዲ ተገዲድና ክንሰርሕ፣ ሎማዓንቲ ተገዲድካ እንድሕር ትሰርሕ ኣለኻ ኮንካ ከመይ ገይረ ጎኒ ጎኒ እናቐመጥኩ ፅባሕ ንግሆ ነብሰይ ከምቲ ዝቖፀሩኒ ኣነ ባዕለይ የውፅኣ ካብቲ ስራሕ ኢልካ ክትሓስብ ክትክእል ኣለካ። ተዘይኮይኑ ግን ኣብኡ ስታክ ክትገብር ትኽእል ኢኻ ማለት እዩ። Okay, so ስለዚ of course እዚ ክብል ከለኹ ሕጂ ቀዲምና እንታይ ክንገብር ክንግደድ ኢና? ሴቭ ክንገብር ክንግደድ ኢና ማለት እዩ። ቀዲምና ሴቭ ንገብር፣ ድሕሪኡ ከዓ ነቲ ሴቭ ዝገበርናዮ ኢንቨስትመንት ንገብሮ ማለት እዩ። እዚ ከምዚ እንድሕር ጌርና ዝሓሸ ፋይናንሳዊ መፃኢ ክህልወና ይኽእል እዩ። And then ኣብ ተመሳሳሊ ግዜ ከዓ ሓደ ግዜ ካብ ተሽሙ ከዓ ሓደ ግዜ ካብ ግዜታት ከዓ ተመሊስና ክንሪኣ ከለና wow, we have done good job፣ ፅቡቅ ስራሕ ሰሪሐ። ቀደም ብንእሽተይ ከለኹ ቀደም ምስላ ናይ ትግርኛ ኣሎ፣ ዝፈትዎ ምስላ ናይ ኣቦታትና ኣሎ። እንታይ ይብሉ ምስልኩም ወለድና? ገንዘብ መዓስ ትደልዮ? ኣብ ንእስነትካ። መዓስ ትእክቦ? ኣብ ንእስነትካ። መዓስ ትደልዮ? ኣብ እርጋንካ ዝበሃል ዘረባ ኣሎ። ሓቀይ ዶ? ገንዘብ መዓስ ኢኻ ትእክቦ? ኣብ ንእስነትካ። ንእሽተይ ከለኻ ክልተ ስራሕ ሰለስተ ስራሕ ሲንግል እንድሕር ኮንካ ሩሜት ኮንካ ምስ ሰባት you can make a lots of money። ምስ ዓበኻ ግን ኢነርጂ የለን። ግዜ ክህልወካ ይኽእል እዩ ግን ሓይሊ የለን። ወላ ግዜ እውን የብልካን። ሓደ ወዲ 80 ዓመት ወዲ 70 ዓመት እንድሕር ኮይኑ ሲ ናይ ምንባር ተኽእልኡ ኣብ ምድሪስ ብዙሕ ኣይኮነን፣ ውሑድ ግዜ እዩ ዘለዎ። ምስ ሓደ ወዲ 20 ወዲ 30 ዓመት ከተነፃፅሮ ከለኻ ወይ ድማ ተወዳድሮ ከለኻ ማለት እዩ። ስለዚ always, always learn how to invest. First learn how to save። ከመይ ጌርካ ሴቭ ትገብር ተምሃር። ድሕሪኡ ነቲ ሴቭ ዝገበርካ ከመይ ጌርካ ተዋፍሮ ኣሎኬት ትገብሮ ከዓ ነብሱ ዝኸኣለ ትምህርቲ ኣለካ ማለት እዩ። ስለዚ እዚኣ ነይራ ሎማዓንቲ ኣብ መንጎ ሴቭን ኣብ መንጎ ተሽሙ ዘሎ ማለት እዩ። So ብዙሕ ሰብ ሕጂ እንታይ ይገብር መሲልኩም ኣብዚ? ኦ ማእከል you know what፣ ናትካ ቢዝነስ ከይውፅኻ ተቆፂርካ ምስራሕ ትርጉም የብሉ። ክንደይ ሰባት ኣለዎም እስኪ ንገሮም እዚኣ እስኪ ሓደ ሕጂ ሓደ ሰብ ዝፅሕፈለይ እስኪ። ተቆፂርካ ምስራሕ ፅቡቅ ዶ ሕማቅ ትብሉ? ከቢድ ዶ ዋላ ፅቡቅ ትብሉ? ተቆፂርካ ምስራሕ። መን ኣሎ ዝፅሕፈለይ? ብዛ ሓደ ፀሓፈለይ እስኪ። ተቆፂርካ ምስራሕ እዚ ከቢድ ዶ ዋላ ቀሊል ትብሉ? ጥዑም ድዩ? I think ፅቡቅ መስለኒ። I think ኩላኹም ትም ኢልኩም ኣለኹም። ፅቡቅ ገይረ ክወስዳ እየ። Okay፣ ከቢድ። So yes፣ ኩላኹም ከቢድ ትብሉ ኣለኹም። Thank you። Well, guess, let me tell you one thing። ተቆፂርካ ምስራሕ ከቢድ ኣይኮነን። ተቆፂርካ ምስራሕ ከቢድ ኢልካ እንድሕር ትኣምን ኮንካ ተፈቲሕካ ምስራሕ ከ ንምንታይ ከቢድ መሲልኩም? ተፈቲሕካ ምስራሕ ከዓ ዝኸበደ እዩ። Which ኣብ ናትካ ቢዝነስ ክትሰርሕ ምኽኣል ማለት እዩ። እሱ ከዓ ዝኸበደ ይገብሮ። Why እንተልኩምኒ፣ why ከቢድ ይገብሮ ማእከል እንተልኩምኒ፣ because ናትካ ቢዝነስ ተኸይኑ it's a lot of requirement፣ ብዙሕ ዋጋ እዩ ዝሓተካ። That's why እዩ ሰብ ኣብቲኣ ዝለመዳ ኮፍ ዝብል ማለት እዩ። ስለዚ ኣብ ናትካ ክትገብረሉ ኣብ ትሓስብ ግዜ ወይ ድማ ኣብ ናይ ገዛእ ርእስኻ ኦፊስ ከፊትካ ዲኻ፣ ኮንሳልቲንግ ክትህብ ዲኻ፣ ትምህርቲ ዲኻ ትምህር፣ ኦንላይን ዲኻ ትምህር፣ ወይ ድማ ድኳን ዲኻ ተውፅእ፣ ገለ ዲኻ ተውፅእ ከለኻ always make sure you ready mentally፣ ስነ ኣእምሮኣዊ ሲ ድሉው ክትከውን ክትክእል ኣለካ ማለት እዩ። Why እንተልካኒ፣ because mentally ready እንድሕር ዘይኮንካ እቶም ትሰርሖም ንኣብነት ባዕልኻ CEO፣ ባዕልኻ ሰራሕተኛ፣ ባዕልኻ ኣካውንታንት፣ ባዕልኻ everything ኢኻ። ባዕልኻ ካስተመር ተምፅእ፣ ባዕልኻ ሴልስ፣ ባዕልኻ ማርኬቲንግ፣ ኩሉ ነገር ባዕልኻ ኢኻ። Of course እዚ ክሳብ ትዓቢ ክኸውን ይኽእል እዩ፣ ግን ነገር ግን ቀሊል ከም ዘይኮነ ግን ክነግረኩም ይፈቱ ማለት እዩ። Okay, so ምክንያቱ more ገንዘብ ሴቭ ክትገብር ተኮይንካ of course ተቆፂርካ ምስራሕ ዝብል ነገር ካብኡ ክትወፅኣሉ ትኽእል መገዲ። Of course እንድሕር ተቆፂርካ ትሰርሕ ኣለካ ኮንካ፣ እንድሕር if you make 80 to 100,000 ግራንድ እሞ ከዓ ካብ 80 ክሳብ 100 ዶላር ዓመታዊ እንድሕር ትገብር ኣለካ ኮንካ፣ እሞ ከዓ እቲ ናትካ ወፃኢታት እንድሕር ሎው ጌርካዮ፣ yes፣ ታክስ ቁሩብ ከፋፊልካ ክትቁጥብ ትኽእል ኢኻ። እንተዘይኮይኑ ግን እንድሕር ውሑድ ኣታዊ ኣለካ ኮይኑ ኣታዊኻ ከተብዝሓሉ ትኽእል መገዲ ክትፍትን ኣለካ ወይ ድማ ክትፍትሽ ኣለካ። Ask yourself፣ ገዛእ ርእስኻ ሓትታ፣ ኣነሲ ኣብዚኣ ነገር እዚኣሲ በቃ ብሪላንት እየ፣ ነዚኣ ነገር እዚኣስ ብግቡእ ይመልካ እየ፣ ይኽእላ እየ ትብላ ነገር ሓንቲ ነገር ኣላትካ ዶ? ሓንቲ ነገር። ወላ ደርፊ ምድራፍ ድኸውን ድኽእል፣ ጓይላ ድኸውን ድኽእል፣ ጊታር ድኻ ምኽኣል ክኸውን ድኽእል፣ ወላ ጌሚንግ ድኸውን ድኽእል፣ ትምህርቲ ድኸውን ድኽእል፣ ፓብሊክ ስፒኪንግ ድኸውን ድኽእል፣ ምፅሓፍ ድዩ፣ ምንባብ ድዩ፣ I don't know, whatever ክኸውን ይኽእል፣ ብዘየገድስ፣ I don't care፣ ብዘየገድስ። But ask yourself ሓንቲ ነገር፣ ኣነስ እዚኣ ነገር እዚኣስ ሃይ ኳሊቲ ዝለኒ ብዚኣ በቃ ነዚኣ ነገር እዚኣስ ብግቡእ እየ ዝመልካ በል ትብላ ነገር ኣላትካ ድያ? እንተዘይብልካ ኮይኑ go find one, go make one። ሓንቲ ግበር ማለት እዩ። ሓንቲ ነገር ፈቲሽካ ኣብ ፋይናንሻል ኢንዳስትሪ ድዩ፣ ኣብ ካሊእ ኢንዳስትሪ ድዩ፣ ኣብ ዘለኻዮ ድዩ ብዘየገድስ፣ you know what ማእከለ፣ I'm very good at it፣ ኣብዚኣ ነገር እዚኣ I'm very perfect እየ፣ በቃ ዝበለፅኩ ሰብ እየ ትብል። ምክንያቱ ኣብ ሓደ ነገር ንፉዕ ክትከውን፣ ንኣብነት ኦርጋን ሃራሚ፣ ንፉዕ ኦርጋን ሃራሚ ንክትከውን I know ክሳብ ክንደይ ትሬኒንግ ልምምድ ከም ዘድልየካ። Right? So get something. ፈትሽ። ዝኾነ ይኹን ንዓይ እዚኣ ትከውን ትኽእል ትብል ዝበልካ ማለት እዩ። And then pay the price. The problem ኣብ ሰዓት እዚ ኮይኑ ዘሎ ናይ ብዙሓት ሰባት, they don't want to pay the price. They don't want to pay price. ሓንቲ መፅሓፍ ክግንፅሉ የድልን እዮም። Like ሓንቲ መፅሓፍ ካይገንፀልካ ትውዒልካ ግን ክተማሪ ግን ቀሊል እዩ። Like honestly speaking ማለት እዩ, right? ግደ ሓቂ እንድሕር ኮይኑ ዋጋ ክንከፍል ድልዋት ክንከውን ክንክእል ኣለና። ከም ዝበልኩም ዓንተ ወይ ኣብ ናይ ገዛእ ርእስኻ ቢዝነስ ትሰርሕ፣ ኣብ ናይ ገዛእ ርእስኻ ዓውዲ ፈቲንካ ክትሰርሕ ከለኻ ብዙሕ ፀዓት ይሓተካ እዩ። ብዙሕ ፀዓት ይሓተካ፣ ብዙሕ ግዜ ይሓተካ፣ ብዙሕ ኤፈርት ይሓተካ ማለት እዩ። So ነዚ እንድሕር ሬዲ ዘይኮንካ ኩሉ ግዜ ንድሕር ክትምለስ ክትጉተት ግድነታዊ ዝኾን ማለት እዩ። Right? So ስለዚ by any means ብዝተኻኣለና መዳይ እንታይ ክንገብር ኣለና? ገዛ ርእስና ክንደፍኣ ክንክእል ኣለና to make more money። ገንዘብ ሞር ክትገብር ተኾይንካ ከዓ very ገዛእ ርእስኻ ኢንቨስትመንት ኣብ ገዛ ኣይኮነ፣ ኣብ ስቶክ ኣይኮነ፣ ኣብ ክሪፕቶ ካረንሲ ኣይኮነ። እቲ ዝበለፀ ወፍሪ ምንታይ እዩ? መን ኣሎ እስኪ ዝነግረኒ? ሓደ ሰብ ዝፀፈለይ እስከ። ዝበለፀ ወፍሪ። ዝበለፀ ወፍሪ on yourself. Thank you very much, ዊንቱ። Thank you, ዊንቱ። ኢኻ on yourself ክንብል ከለና ሓድሽ ክዳን ምግዛእ፣ ጅም ምኻድ፣ ጨጉርኺ ምፅባቕ፣ ሜክኣፕ ምግባር፣ ፅፍርኺ ምስራሕ፣ ኣዒንትኺ ምኩሓል፣ ወዲ እንድሕር ኮንካ ከዓ ክዳውንቲ ምኽዳን፣ ሓዳሽ ማኪና ምግዛእ፣ እዚ ጥራይ ኣይኮነን። እዚ ደጋዊ እዩ። Right? ሰባት ዝርእይዎ እዮም። እቲ ሓቀኛ ግን ውሽጥኻን ንስኻን ውሽጢ ንስኻን ኣምላካን ትርእይዎ ውሽጥኻን እዩ ማለት እዩ። ኮንፊደንስካ ከመይ ኢኻ? ርእሰ ተኣማንነትካ፣ ናይ ምዝራብ ክእለትካ፣ ኣተሓሳስባኻ፣ ልቦናኻ፣ እዚ ኩሉ እዚ ካብ ምንባብ፣ ምስ ሰባት ካብ ጽን ኢልካ ካብ ምስማዕ፣ ካብ ተመክሮ፣ ካብ ሓሳባት ምውሳድ፣ ካብ ምፍታን እዩ ዝመጽእ። ካብ ኮርሳት ምውሳድ፣ ካብ ሰሚናራት ምስታፍ እዩ ዝመጽእ እምበር ትም ኢሉ ስለ ዝዓበኻ ጥራይ age is ሰብ ገለገለ ሰባት ኣስተውዒልኩም ኣለኹም? ደቂ 50 ዓመት፣ ደቂ 60 ዓመት ግን ከዓ ተግባራቶም፣ ጠባዮም ገለመለ ናይ ደቂ 20 ዓመት ዘይከውን ማለት እዩ። ገለ ከዓ ደቂ 20 ዝኾኑ ወይ ዝኾና ከዓ በቃ ኣረግቶት ዝኾና ኣሎ በተሓስባ። ሕጂ ካብ የን ኢኻ ንስኻ? ኦኬ? So ኣብ ገዛእ ርእስኻ ኢንቨስት እንድሕር ጌርካ ብርግጽ ዝሓሸ መጻኢ ክህልወካ ክኸውን ይኽእል እዩ። ሽዑ ናተይ ትብሎ ቢዝነስ ንክተውፅእ ክሕግዘካ እዩ። ናተይ ትብሎ ቢዝነስ እንድሕር ኣውፂእኻ፣ እዚ ኩሉ ዕላማ ናበይ መሲልኩም? ዜርካ ዜርካ ኣብ መወዳእታ ፍሪደም ክህልወካ ማለት እዩ። ምክንያቱ ሰብ መጀመርታ ይውለድ፣ ድሕሪኡ ይጎይ፣ ይሰርሕ፣ ድሕሪኡ ሴቭ ይገብር ገንዘብ፣ ድሕሪኡ ነቲ ሴቭ ዝገበሮ ገንዘብ ከዓ ይበልዖ መሊሱ ማለት እዩ። ግን ኣብ መንጎ ወርክ ኤንድ ጆብ ዘሎ ግን ፈላሊና ክንርኢ ክንክእል ኣለና። ወርክ ማለት እንታይ ማለት እዩ? ስራሕ። ጆብ ከ ተቆፂርካ ምስራሕ። So ኩላትና ብዘየገድስ ክንጅምር ከለና ተቆፂርና ኢና ንጅምር። እዚ እቲ ኢንተሪ ሌቨል እዩ ማለት እዩ። ተቆፂርካ ትሰርሕ ኣለኻ እንታይ? ግዜኻ ትህቦም and then ገንዘብ ህቡኻ ማለት እዩ። ሕጂ ብኻልእ ኣዘራርባ ግዜ ብገንዘብ ትለዋወጥ ኣለኻ ማለት እዩ። ሓቀይ? ገንዘብ ብግዜ ትለዋወጥ ኣለኻ። ዳሕራይ ግን ናተይ ትብሎ ግዜ ኣብ ትሕዘሉ ግዜ ወይ ድማ ናተይ ትብሎ ክትፈጥረሉ ኣብ ትሓስብ ግዜ ግን ገንዘብካ፣ ግዜኻ፣ ጉልበትካ፣ ኩሉ ነገር እንታይ ትገብር ኣለኻ? ትህቦም ኣለኻ ማለት እዩ። So ኩሉ ሰብ መቸም ኣብ ዝፈትዎ ስራሕ ደኣ እምበር ኣብ ዘይፈትዎ ስራሕ ክነብር ኣይደልን እዩ። ኣብ ተቆፂሩ ምስራሕ ዘይኮነስ ኣብቲ ኣምላኽ ንዕኡ ኣብዚ ምድሪ ክመፅእ ከሎ ዝተዋህቦ እንታይ ኣሎ? ተውህቦ ኣሎ። ኣብኡ ክነብር እዩ ዝደሊ። ንዝኾነ ሰብ ሓቲትካዮ ስራሕካ ትፈትዎ ዲኻ እንድሕር ኢልካ ኖ እንተ ኢልካ then what you're doing there? ኣብኡ እንታይ ትገብር ኣለኻ? Take action. ማሲቭ ዝኾነ ኣክሽን ክትወስድ ክግድደካ እዩ። So that's why ኣብ ስራሕካ እናሰራሕካ ከለኻ ንገዛእ ርእስኻ ባዕልኻ ተባርራ ክትክእል ኣለካ ካብቲ ስራሕ። ክትፅበ የብልካን ክሳብ ዘባርሩኻ። እንድሕር ዘይተፀቢኻ ግን ወይ ድማ እንድሕር ተፀቢኻ ክሳብ ደባርሩኻ እንድሕር ተፀቢኻ ግን maybe እቲ ዓለም ክትሓልፈካ ትኽእል እያ ማለት እዩ። So ስለዚ at the end of the day ዕላማ እንታይ እዩ? ኣብ ገዛእ ርእስኻ ተዋፍር፣ ኣብ ገዛእ ርእስኻ ምስ ተዋፈርካ ካብ ትሰርሖ ዘለኻ ስራሕ ተባርራ ገዛእ ርእስኻ ኣባሪርካ ናተይ ትብሎ ስራሕ ትጅምር፣ ናተይ ትብሎ ስራሕ ምስ ጀመርካ ደሓን ድኾነ ኣታዊ ክህልወካ፣ ደሓን ድኾነ ኣታዊ ምስ ሃለወካ ሴቭ እናገበርካ ኢንቨስትመንት እናገበርካ መፃኢኻ ዝተጣሓ ይኸውን ማለት እዩ። ደቅኻ ኣብ ፕራይቬት ስኩል ዲኻ፣ ኣብ ዝደለኻዮ ዲኻ፣ ቫኬሽን ዲኻ ትከይድ፣ ካልእ ነገር ዲኻ ትገብር፣ ኣብ ቤተክርስትያን ዲኻ ትሕልፎ፣ ምስ ስድራ ቤትካ ዲኻ ትሕልፎ፣ ምስ ደቅኻ ዲኻ ትሕልፎ፣ ኣብ ገዳም ዲኻ ትሕልፎ፣ I don't know. You can do whatever you want. But ናብኡ ክትበፅሕ ግን there is እቲ መሳልል ክትሰጋገሮ ክትክእል ኣለካ ማለት እዩ። ሓደ ካብኡ እንታይ ቀዳማይ መሳልል እንታይ እዩ? ኣብ ገዛእ ርእስኻ ወፍሪ ክትገብር ምጅማር ማለት እዩ። ገዛእ ርእስኻ ወፍሪ እንድሕር ጀሚርካ ድሕሪኡ ዝበለፀ ክኸውን ይኽእል እዩ ማለት እዩ። So ናይ ሎማዓንቲ መደብ እንታይ ነይራ ቀንዲ ኣብ መንጎ ሴቭ ምግባርን ኢንቨስትመንት ምግባር ማለት እዩ። ሴቭ ምግባር እንታይ ማለት እዩ? ሕፅር ዝበለ ሳማራይዝ ክንገብራ እንድሕር ኮይና ፐርፐስ ናቱ ዕላምኡ ገንዘብ ብጎኒ እናተቐመጠ ኣብ ባንክ ኣካውንትኻ ንሓፂር ግዜ ወይ ድማ ንኢመርጀንሲ ወይ ድማ ንህፁፅ እዋን ዝኾነካ ገንዘብ እዩ ማለት እዩ። ሴቭ ኢንቨስትመንት በቲ ሓደ ከዓ እንታይ እዩ? ንሎንግ ተርም ኮይኑ ልክዕ ወልዝ ወይ ድማ ፀጋ ወይ ድማ ሃብቲ ክትፈጥረሉ ትኽእል መንገዲ እዩ ማለት እዩ። ብኻልእ ኣዘራርባ ካብ ኣስመራ ናብ ከረን ብዓባይ ትራክ ዶ ክትከይድ ይሕሸካ ብቴስላ? ኦፍ ኮርስ ብቴስላ ክትብልኩም ኩላኹም። ዋይ እንተኢለኩም ከዓ ቀልጢፍካ ትበፅሕ። የስ፣ ቀልጢፍካ ትበፅሕ እንድሕር ደሊኻ ናብቲ ዘለካ ዕላማ ከዓ ሓደ ካብቲ ካብኡ ኢንቨስትመንት ምግባር ነቲ ናትካ ጎል ክሕግዘካ ይኽእል እዩ ማለት እዩ። ኦኬ፣ ሶ እዚ ቅልጣፈ ዘለዎ ማለት እዩ። ሶ ሪስክ ናቱ እንታይ እዩ? ኢንቨስትመንት ምግባር የስ ክብን ለጠቐን ናይ ምባል ተኽእሎ ኣለዎ። ሴቭ ምግባር ግን ውሑስ እዩ። ብጀካ ኢንፍሌሽን ግን ወይ ድማ ዝቕባበ ግን ዓመታዊ እናጎደለ 2%፣ 3% ክሳብ 5% እናጎደለ ዝኸደሉ ግዜ ኣሎ ማለት እዩ። ኦኬ፣ ሶ ታይም ሆራይዘን ኩሉ ግዜ ሴቭ ዝገብር ሰብ ንሓፂር ግዜ እዩ። ኢንቨስት ትገብረሉ ወይ ድማ ኢንቨስት ንገብረሉ ዕላማ ከዓ ንሎንግ ተርም ማለት እዩ። ስለዚ this is what it is ማለት እዩ። ኤግዛምፕል ከም ዝረኣናዮ ከዓ ብ5000 ዶላር ጀሚርካ ብ500 ዶላር እንድሕር ን25 ዓመት ሴቭ ጌርካ ላይክ በብ1% ክዓብየልካ ዝኽእል እንድሕር ረኺብካ which is 170 ገለ ንመለን ሽሕ ዶላር ሴቭ ክትገብር ትኽእል ኢኻ። እንተዋፊርካዮ ግን the same amount ሓደ መጠን ገንዘብ እንድሕር ኣዋፊርካዮ ግን ክሳብ 700 ገለ ሽሕ ዶላር ክህልወካ ይኽእል እዩ ማለት እዩ። ስለዚ that's why እቲ ኢንቨስትመንት ማጂክ ንብሎ ማለት እዩ። ወይ ድማ ቅልጡፍ ቀልጢፉ ናብቲ ትደልዮ ነገር ከብፅሓካ ዝኽእል ማለት እዩ። ኦኬ፣ ሶ እዚአን ነይረን። ምናልባት እቶም ወፍሪ ተምሃሩ ብዘየገድስ ገዛ ቅድሚ ምግዛእካ ብዛዕባ ገዛ ዘሎ ርድኢትካ ስፍሕ፣ መፅሓፍቲ ግዛእ። ቅድሚ ምውፋርካ ኣብ ክሪፕቶ ብዛዕባ ክሪፕቶ ዘለካ ርድኢትካ ኣስፍሕ። ምክንያቱ ወፍሪ ማለት እቲ ኩሉ ብዛዕባ ስምዒት እዩ፣ ብዛዕባ ስምዒት ወዲ ሰብ እዩ፣ ብዛዕባ ሳይኮሎጂ እዩ። ሳይኮሎጂ እንድሕር ዘይትርዳእ ኮይንካ then ክትወድቕ ግድነት እዩ። ንኣብነት 100,000 ዶላር ሎማዓንቲ ዋፊርካየን ድሕሪ 2 መዓልቲ 5% ጎዲለን ክትሪአን ትኽእል ኢኻ። Which is ክንደይ ማለት 5%? 5% ማለት ከዓ 5,000 ዶላር ማለት እዩ። ንፅባሒቱ ደም ብዝሒ እንድሕር ሒዝካ እንድሕር ኣውፂኻየን 5,000 ዶላር ክትከስር ትኽእል ኢኻ ማለት እዩ። ኣብ ክንድኡ ግን እንታይ ትገብር? እንድሕር ሳይኮሎጂ you know what ክምለስ እዩ ኢልካ እንድሕር ኣሚንካ እንድሕር ገዛእ ርእስኻ ከተረጋግኣ ክኢልካ ግን ማእለያ ዘይብሉ ገንዘብ ክትገብር ወይ ድማ ክትፈጥር ትኽእል ኢኻ ማለት እዩ። ስለዚ ቀዲምና ስምዒታትና ንምቁፅፃር ክንመሃር ክንክእል ኣለና። እንድሕር ንዕኡ ዘይተማሂርና ግን ወላ ሓንቲ ክንገብር ኣይንኽእል ኢና። ምክንያቱ ኩሉ ግዜ ወፍሪ ማለት እንታይ እዩ? ወፍሪ ማለት ብዛዕባ ስምዒት እዩ፣ ኢሞሽናል እዩ። ኣብ ክሪፕቶ ኣዋፍር፣ ኣብ ስቶክስ ኣዋፍር፣ ኣብ ሪል ስቴት ኣዋፍር፣ ኣብ ቢዝነስ ኣዋፍር ኩሉ ግዜ ብዛዕባ ስምዒት እዩ። ስለዚ ስምዒትካ ትቋፀር እንድሕር ኮንካ ከዓ ብፍልጠት ዝመልኣኻ ሰብ ክትከውን ክትክእል ኣለካ። ኦኬ፣ ሶ እዚአን ነይረን። ከም ኩሉ ግዜ እቲኦም ብዛዕባ ስቶክ ማርኬት፣ ብዛዕባ ወፍሪ፣ ኣብ ወፍሪ ኣብ ናይ ኢንቨስትመንት ኣብ ስቶክ ማርኬት ክትመሃሩ ትደልዩ ከዓ ሙሉእ ትምህርቲ ኣሎ። ልዕሊ 40 50 ቪድዮ ዘለዎ ካብ A ክሳብ Z ንትምህርቲ ዝምልከት ብምሉኡ ንስቶክ ማርኬት እንታይ እዩ፣ ከመይ ዝመስል፣ ኣበይ ተዋፍሮ፣ ብኸመይ ተዋፍሮ ዝብል ብምሉኡ ኣብ WWR ኢንቨስቲንግ ወይ ድማ ኣብዚኣ ሊንክ ኣብ ዲስክሪፕሽን ዘላ ቀዳመይቲ ወይ ድማ ኣብ ዌብሳይት እንድሕር ኣይተኹም ኣብቲ ፌስቡክ ኣብ ኩሉ እንድሕር ኣይተኹም ትረኽቦ ኢኹም። www.eriinvesting.com፣ Eri ERI investing.com ይሕልኩም። For sure ማእለያ ዘይብሉ ትምህርቲ ክትረኽቡ ኢኹም። ኣቲኹም ብዛዕባ ወፍሪ ክትመሃሩ ከዓ የተባብዓኩም ማለት እዩ። ስለዚ thank you very much። እቶም ኣብ ዩቱብ ክትከታተሉና ዝፀናሕኩም ኣብ ዩቱብ ከምኡ እውን ኣብ ፌስቡክ thank you very much። እቶም ኣብ ቲክቶክ ክትከታተሉ ዝፀናሕኩም የስ እዚ ትምህርቲ ወይ ድማ እዚ ከነሕልፎ ዝፀናሕና መደብ ብምሉኡ ኣብ ዩቱብ ኣቲኹም ክትሪእዎ ትኽእሉ ኢኹም። ኣብ ኤሪ ኢንቨስቲንግ ትብል ዩቱብ ኣብኡ ሪከርድ ተገይሩ ኣሎ ኦልረዲ ማለት እዩ። ሶ ኣቲኹም ክትመሃሩ በዚ ኣጋጣሚ ይላበኩም ማለት እዩ። ሶ ብካሊእ መደብ ክሳብ ዝመፀኩም ሰብ ዩቱብ ሰብ ፌስቡክ thank you።